ኩላትና ኣብ ነገራት ዝተፈላለየ ስምዒት እዩ ዘለና። እዚ ድማ ናይ ጉድኣትና ወይ ስቓይና መጠን ዝተፈላለየ ክኸውን ይገብሮ። መጀመርያ እንታይ ዓይነት ስምዒት ዝስምዓካ ዘሎ ፈሊኻ ፍለጦ። እቲ ስምዒት ተለልዮ። እንታይ እዩ? ንዴት ወይ ሕርቃን ድዩ? ጓሂ ድዩ? ቅንኢ ድዩ? ሓዘን ወይ ተስፋ ምቑራጽ ድዩ? እዚ ፈሊኻ ፍለጥ። እምበኣር እዚ ካብ ኮነ ኣይትዓፍኖ። ኣብ ውሽጥኻ ዓቢጥካ ኣይትሓዞ። ኣሉታዊ ስምዒታት ዓፊንካ ምሓዝ ይቐትለካ እዩ። እዚ ጭቡጥ ነገር እዩ። ኣብ ክንዲ ምዕፋን ብዝተኻእለ መጠን ተረጋጊእካ ተንፍሶ። ናይ ንዴት ስምዒት እንተተሰሚዑካ ምስቲ ዘናድደካ ሰብ ተዘራሪብካ ስምዒትካ ተንፍስ። ናይ ቅንኢ እንተኾይኑ እውን ከምኡ። ናይ ሓዘንን ጓህን ስምዒት እንተኾይኑ እውን ኣውጽኣዮ። ብኸ። ናይ ሰብኣይ እንዲኻ፣ ውሕጥ ኣብሎ፣ ጓሂኻ ውሽጥኻ ግበሮ ዝበሃል ኣይሰርሕን። ከም ማማይ ፍቕፍቕ ኢልካ ብኸ። ሓዘንካ፣ ጓሂኻ ንትፈትዎም ሰባት ተንፍሶም። ኣብ ውሽጥኻ ኣይትዓፍኖ። ዝኾነ ዓይነት ኣሉታዊ ስምዒት ኣብ ውሽጥኻ ኣይትዓፍኖ። ክጎድኣካ ቀታሊ። ተንፍሶ። እዚ ንወዲ ተባዕታይ ጥራሕ ኣይኮነን። እዚ ንኹሉ እዩ።